ሕራይ ሄኖክ፣ ኣብ ናይ ቀዳም መላእ ኣፍቃሪ ድምሸት ሃገርና ዝጽበዮ ዘሎ ውድድር እዩ እሞ፣ ካብ ሄኖክ ኣብቲ ናይ ቀዳም ውድድር እንታይ ኢና ክንጽበ? ኩሉ ሻዕ ናይ ሰንበት ናይ ቀዳም ጸወታ ከም ንፈልጦ ሓንቲ መዓልቲ እያ። I hope ጽቡቕ መዓልቲ፣ ጽቡቕ ጸወታ ንህዝቢ ከነርኢ። ከም ኩሉ ተጻዋታይ ክዕወት ኢለ ክኣቱ፣ I hope ጽቡቕ ጸወታ ርኢና ናብ ዓወት ክንበጽሕ ማለት እዩ። ምናልባት ቅድሚ ሕጂ ኣብ ናይ ቸርኪቶ ውድድር ዓባይ ጉጅለ ብሓንሳብ ኣትያ ትፈልጥ እያ እሞ፣ ምናልባት ኣብዚ ናይ ጽባሕ ከ እንታይ እዩ ግምታትካ? ናይ ዞባ ማእከል ይኹን ናይ ደገ ይኹን ኩሉ ተጻዋታይ ኣብ ጽቡቕ ቁመና ኣሎ። ከቢድ ጸወታ ክህሉ ተስፋ ይገብር። እቲ ጸወታ ክኸብድ እዩ። I hope በዓል መዓልቲ ኮይነ ኣብቲ ዕዉት ናይቲ ደረጃ ክኸውን ተስፋ ይገብር ማለት እዩ። ኩሉ ሰብ ካብቲ ዝጽበየ ክዕወት ይደሊ እየ። ኩሉ ተጻዋታይ ከኣ ክዕወት እዩ ዝኣቱ። I hope በዓል መዓልቲ ክኸውን ከኣ ተስፋ ይገብር። ምናልባት ናብ መዋድርትኻ እንታይ መልእኽቲ ተሕልፍ ኣብቲ ናይ ቀዳም ውድድር? እዎ፣ ኩላና ጽቡቕ ጸወታ ክንጻወት፣ ጽቡቕ ጸወታ ርኢና ከኣ፣ እቲ ዓወት ሓደ እዩ ዝወስዶ፣ እቲ ዓወት ከኣ ናብ ሓደ እያ ክትከይድ።